أبرهام ونبي موسى أملاك أبرهام ونبي موسى أناست عالم ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣት ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዘጽናሕናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላክ ዝኾነት ቅድስቲ ኪዳነ ምሕረተይ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ክብርን ቃል ኪዳንን ከከም መዓርጎም ክብርን ምስጋናን ይብጽሓዮም አሜን። 27 ሕዳር ዝንበብ ዝጽለ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን። ወርሓዊ በዓል መድኃኔ ዓለም እዩ። ኣብ ኩሉ ኩርናዓት ዓለም ዘለኹም ኩልኹም መድኃኔ ዓለም ኣብ ኩሉ እትገብርዎ ዓወትን ኣሳልጥን ይሃብኩም። ኣብ ዝወፈርኩምዎ ብሰላም የእትኹም ካብ ስደትን ጭንቀትን የውፅእኩም ብሰላም ናብ ዓድኹም እትምለሱሉን ምስ ስድራ ቤትኩም እትራኸቡሉን ገጽ ንገጽ እትረኣዩሉን ጊዜን ዘመንን ይሃብኩም። ንንስሓን ቅዱስ ቁርባንን እትበቕዕሉ ዕድመ ይሃብኩም። ስራሕኩም የበርክተልኩም ዕንቅፋት ኣይርከብኩም። ብሃይማኖትን ምግባርን የብዝሕኩም ብጽድቂ እትኸድሉ ሩህሩህ መንፈስ ቅዱስ ይዓድልኩም። ወልደ ማርያም መድኃኔ ዓለም ክርስቶስ በቸርነቱ ምስኩላትና ደቂ ተዋህዶ ይኹን አሜን። ሰላም ለስቅለትከ ማእከለ ፈያት ክልኤቱ እንዘ ያጸንዑከ በሃብል ወበቅንዋት አምስቱ ኢየሱስ ክርስቶስ ለያዕቆብ ሃይማኖቱ ይቤሎሙ በእንቲአከ ለእለ ተንሥኡ በቱ አአምን በክርስቶስ ወእገን ይለቱ ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር እለለመድ ስብሃተ መድኃኒ ዓለም ተወከፍ እንተ አቅረብኩ ንሲተ ዘሰተይከ በእንቲአነ ከርቤ ወሃሞተ ቦሞተ ዚአከ ከመ ትቅትል ሞተ አሜን። ምሕረትን ቸርነትን ናይ መድኃኔ ዓለም አምላኽና ምስኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሕዳር 27 ቅዱስ ያዕቆብ ዘጉሙድ እዚ ስም ኣብ ቤተ ክርስቲያንና ብጣዕሚ ዝነኛን ተፈላጥን እዩ። ቅዱስ ያዕቆብ ቁጽሩ ካብ ዓበይቲ ሰማዕታት ክኸውን ከሎ ኮኸብ ናይ ፋረስ ብምባል ድማ ይፍለጥ። ቅዱስ ያዕቆብ ዘጉሙድ ሞ ጠቢቑ ይነበብ ተወሊዱ ዝዓበየ ኣብ 400 ክፍለ ዘመን ኣብ ውሽጢ ምድረ ፋርስ ናይ ሕጂ ኢራን እዩ። ሽዑ እዚ ሃገር ብሓደ ወገን ብርቱዓት ክርስቲያን ብኻልእ ወገን ድማ ንጣዖት ዘምልኹ ጨካናት ነገስታት ነበርዋ። ቅዱስ ያዕቆብ ድማ ብክርስትና ትምክሕቲ ዓብዩ ተመርዓወ። ምስቲ ኣብቲ ዘመን ዝነበረ ንጉስ ሰኽራድ ድማ ብጣዕሚ ይፋተው ስለ ዝነበሩ ኣብ ውሽጢ እቲ ቤተ መንግስቲ ሽዩም ገይሩ ኣቀመጦ ሸሞ ማለት እዩ። ኣብ ውሽጢ ቤተ መንግስቲ ምቾት ዝበዝሖ ቅዱስ ያዕቆብ ናይ ጾምን ናይ ጸሎትን ህይወቱ እናዝሓለ መጸ። ብውሑድ ድማ እቲ ንጉስ ዝብሎ ኩሉ ዝፍጽም ሰብ ኮነ። ሓደ መዓልቲ ግን
ሰክራድ ንቅዱስ ያዕቆብ ንእሳትን ፀሓይን ስገድ ንዕኦም ድማ ኣምልኮም ክብል ሓተቶ። ካብ መጀመርታ ዝተሸርሸረ ነገር ስለ ዝነበረ እሺ ደስ ይበሎ ኢሉ ንፀሓይ ሰገደ፣ ንዓኣ ድማ ኣምለኸ። እዛ ዜና በቶም ናይቲ ዘመን ክርስቶሳውያን ምስ ተሰምዐት ዓብይ ሓዘን ፈጠረት። ብዓብኡ ድማ ሰበይቱን ኣዲኡን ሓፍቱን ነዚ ምስ ሰምዓ መዓንጠን ሓረረ። በዚ ምክንያት ድማ ክልቲአን ተኣኪበን ሓደ ደብዳቤ ጽሒፈን ተፈራሪመን ለኣኻሉ። ናይታ ደብዳቤ ትሕዝቶ ድማ ከምዚ ይብል ነበረ። ንስኻ ንክርስትናኻ ምኽሓድካ ሰሚዕና ሓዘና። በዚ ምክንያት ድማ ድሕሪ ሕጂ ኣብ ከባቢኻ ክርከብ ኣይንደልን። ንዝሞተልካ ክርስቶስ እንተዘይኣሚንካ ንሕና ንዓኻ ከም ውሉድ ከም ሓውን ከም ሰብኣይን ክንኣምነካ ይኸብደና እዩ። ነዚ ደብዳቤ ልኢኸናሉ ንሳተን ካብቲ ኣከባቢ ለቐቓ። ቅዱስ ያዕቆብ ነቲ ደብዳቤ ተቐቢሉ ናብ ቤቱ ኣትዩ ምስ ኣንበቦ ሰንበደ። ኣብታ ምድሪ ዘለዋኦ ኣዝማድ ሰበይቱን ኣዲኡን ሓንቲ ሓፍቱን ጥራሕ ስለ ዝኾና ውሽጡ ተሸበረ። ተደፊኡ ድማ ኣምሪሩ ኣልቀሰ። ምስ መሰየ ድማ ኣብ ውሽጢ ቤቱ ናብ ዝነበረ ናይ ቀደም ናይ ጸሎት ቦታ ኸይዱ ተንበርክኸ። ምስ ንጉስ ኣብ ዝነበሮ ዘይግቡእ ቅርርብ ድማ ዝፈጸሞ ስሕተት ኩሉ ቁልጭ ኢሉ ተረኣዮ። ኣብ ቅድሚ ጎይታና ቆይሙ ድማ ኦ ጎይታይ ኣብ ምድሪ ካብ ዘለዋ ናይ ስጋ ኣዝማደይ ምፍላይ ክንድዚ ካብ ኣሸበረንሲ ካብ ፍቕርኻ ምፍላይ ደኣ ክንዲ ምንታይ የጨንቕ ይኸውን? ኣብ ቅድሚ ሰማያዊ ዝፋንካኸ ከመይ ኢለ እየ ክቐውም ክብል ኣምሪሩ ኣልቀሰ። ሙሉእ ለይቲ ብንውዓትን ብጸሎትን ሓዲሩ ብንግህኡ ንስሓ ኣተወ። ካብታ መዓልቲ ጀሚሩ ድማ ፍጹም ብፍቕሪ ክርስቶስ ተጸምደ። ንጾሙን ንጸሎትን ፈተውቱ ገይሩ ድማ ካብ ናይ ንጉስ ኣደባባይ ተረፈ። ነዚ ዝፈለጠ ንጉስ ሰክራድ ናብኡ ኣጸዊዑ እንታይ ኢኻ ኮንካ? ስለምንታይ ከ ብኣምልኾ ካባይ ተፈሊኻ በሎ። ቅዱስ ያዕቆብ ድማ መሊሱ ንዝፈጠረኒ ክርስቶስ ገዲፈ ንዓኻ ብባዕዲ ኣምልኾ ከሕጉሰካ ዝግባእ ኣይኮነን ክብል ተዛረቦ። ንጉስ ነዚ ቅዱስ ኣቐዲሙ ከታልሎ ፈተነ። እምቢ ምስ በሎ ግን ደሙ ኣብ ልዕሊ መሬት ክሳብ ዝንጽፍጸፍ ኣግረፎ፣ ኣቐጥቀጦ፣ ጭንቂ መከራታት ድማ ኣርኣዮ። ቅዱስ ያዕቆብ ግን ኣብ ፍቕሪ ክርስቶስ ጸንዐ። በዚ ዝተበሳጨወ ንጉስ ክቆራርጽዎ ግን ቀልጢፎም ከይቀትልዎ ኣዘዘ። ድሕሪ እታ መዓልቲ እናኣተው ካብ ኣካሉ ክቆርጹ ጀመሩ። ካብ ኣዕጽምቱ ጀሚሮም ኣእዳው ክሳብ መንከቡ ብእግሩ ጀሚሮም ክሳብ ላዕሊ ቆረጹ። ማእከላይ ኣካሉ ጎንን ርእሱን ጥራሕ ተረፈ። ካብዚ መሓረና እዚ ኩሉ ክኸውን ከሎ ንሱ ንጎይታ የመስግኖን ይጽልን ነበረ። ኦ ጉንዲ ወይኒ ንዓይ ሓደ ካብ ጨንፈር ግበረኒ። ዮሃንስ ምዕራፍ 15:5 ይብሎ ነበረ። እቲ ካብ ኣካሉ እናቆረጹ ዝደርበይዎ ምስ ተቆጽረ 42 ኮነ። መበል 43 ድማ ዝተረፈ ኣካሉ ነበረ። ኣብቲ ግዜ ክጽልይ ደልዩ ኦ ጎይታ ኢሉ ጨደረ። ነዚ ኣበው መንፈቐ ኣካሉ ጸለየ። መዊቶ መንፈቁ ኢሎም ገለጽዎ። ፍርቂ ኣካሉ መይቱ ብዝተረፈ ይጽሊ ስለ ዝነበረ ንጉስ ድማ ድሕሪ ምጭዳሩ ንኽሳዱ ብሰይፊ ምስ ኣህረሞ ጎይታና ወሪዱ ሓቒፉ ናብ ሰማይ ኣዓረጎ። በረኸቱ ይሕደረና። ኣዲኡ ሓፍቱ ሰበይቱ ነዚ ምስ ሰምዓ እናኣልቀሳን እናዘመራን ንኣካሉ ኣኪበን ገነዝኡ ጨና ድማ ነጸጋሉ። ናይዚ ቅዱስ ገዳም ታቦት ድማ ኣብ ኢትዮጵያ ኣብ ውሽጢ ታሕቲ ኣርማጭሆ ዝበሃል በረኻ ይርከብ። ድንቂ ዝኾነ ናይ በረኸት ቦታ እውን እዩ። በረኸት እዚ ቅዱስ ምስ ኩላትና ይኹን ኣሜን። ኣባ ተክለ ሃዋርያት ኢትዮጵያዊ ጻድቅ ኣቡነ ተክለ ሃዋርያት ኣብ 1500 ክፍለ ዘመን ኣብ ዝተለዓሉ ዓበይቲ ጻድቃን ሓደ እዮም።
ብፍላይ ኣብ ዘመነ ጻድቅ ንጉስ ሃፀይ ዘርአ ያዕቆብ ብተባሕትወን ብትሩፋትን ብጣዕሚ ዘደነቁ ኣቦ ነበሩ። እዞም ጻድቅ ክጽውዑ ከለው ዘደብረ ጽሞና ሓደ ግዜ ድማ ዘገበርማ እናተባሃሉ እዩ። ምናልባት ድማ ኣብ ብዙሕ ቦታ ስለ ዝተጋደሉ ኣብዚኣተን ቦታታት ድማ ስለ ዝነበሩ ክኸውን ይኽእል እዩ ከምዚ ኢሎም ዝተጸውዑ። ብብዙሓት ዝፍለጡ ድማ ኣብ ምድረ ሸዋ ጎጃምን ኣብ ኣከባቢ ምድረ ዓፋር ብምንባሮም እዩ። እስኪ ሓደ ነገሮም ነልዕል። እዞም ጻድቅ ንክርስቶስ በመከራኡ መታን ክመስልዎ ዘወትር ይተግሁ ነበሩ። ሓደ ስጋ ወደሙ ዝተቀበለ ሰብ ኣብ መገዲ ክምልስ ተመልኪቶም ኩሉ ተጸይፉ ክሃድም ከሎ ንሶም ግን ደስ እናበሎም ተመገብዎ። ምክንያቱ ድማ ናቶም ዓይኒ ዝምልከቶ ንናይ ፈጣሪ ስጋን ደምን እዩ። በዚ ግዜ ድማ ጎይታ ካብ ሰማይ ወሪዱ ኣብ ግንባሮም ፀሓይ ሰዓረሎም። በዚ ምክንያት ድማ ገጾም የብርህ ነበረ። ሓደ ግዜ ድማ ኣብ ገዳሞም ሓደ ደርሆ ንጋሻ ክሓርድዎ ክብሉ ብኣባ ተክለ ሃይማኖት ተማሕፂነኩም ኣለኹ ስለ ዝበለ ገደፍዎ። ኣብ ኣከባቢ ዓፋር በረኻ ን14 ዓመታት ነበሩ። ኣብ ውሽጢ ሓንቲ በዓቲ ድማ ን14 ዓመታት ነበሩ። እዞም ጻድቅ ኣቡነ ተክለ ሃዋርያት ብከምዚ ተመላሊሶም ካብ ዝውለዱ ኣብ 71 ዓመቶም በዛ መዓልቲ እዚኣ ዓረፉ። በረኻቶም ይሕደረና። ቅዱስ ፊሊሞና ሃዋርያ። ቅዱስ ፊሊሞና ካብ 72 ኣርድእቲ ሓደ ክኸውን ከሎ ብዙሕ ግዜ ጥዑም አንደበቱ ተባሂሉ ይጽዋዕ ነበረ። ኣብ ዘመን ሃዋርያት ብጣዕሚ ቆልዓ ብምዃኑ እናጎየየ ንኣበው ይእዘዝ ነበረ። ንጎይታ ኣሚኑ ተኸቲሉ ድማ ን3 ዓመትን 3 ወርሕን ተማሂሩ ካብ ቅዱስ መንፈሱ ተቐቢሉ ምስ ቅዱስ እንድርያስ ንስብከት ወፀ። ሃገረ ስብከቱ ድማ ልዳ ነበረት። ንሱ ከንብብ ክምህር ከሎ ኩሉ ሰብ ብተመስጦ ይሰምዖ ነበረ። ክቐትልዎ ኢሎም ዝመፁ ወተሃደራት ከማን ብተደሞ መቕታሎም ይርስዕዎ ነበሩ። ሓደ መዓልቲ ድማ ኣዕዋፍን ረጋቢትን ይሰምዕዎን የዕልልዎ ነበሩ። እዛ መዓልቲ ንቅዱስ ፊሊሞና ዕለተ ዕረፍቱ እያ። ኣምላከ ቅዱሳን ብርሃኖም ይብርህልና፣ ካብ በረከቶም ድማ መድኃኔ ዓለም ክርስቶስ ይኽፈለና። ምሕረትን ቸርነትን ለውሃትን ናይ መድኃኔ ዓለም ኣምላኽና ድማ እስኩላትና ደቂ ተዋህደ ይኹን ኣሜን። ሕዳር 27 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ያዕቆብ ዘጉሙድ፣ ኣቡነ ተክለ ሃዋርያት ጻድቅ፣ ቅዱስ ፊሊሞና ሃዋርያ፣ ቅዱስ ቀለሜንጦስ ሰማዕት፣ ቅዱስ ጢሞቴዎስ ሰማዕት፣ ኣባ ገብረ ዮሐንስ ጻድቅ። ወርሓዊ በዓላት ድማ ጎይታናን ኣምላኽናን መድኃኒናን ኢየሱስ ክርስቶስ መድኃኔ ዓለም፣ ኣቡነ መባዓ ጽዮን ጻድቅ፣ ቅዱስ መቃርስ ናይ ኩሎም መነኮሳት ሓለቓ፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቅን ሰማዕትን፣ ማር ቅዱስ ፊቅጦር ሰማዕት። ነቲ መጓሰ ኣራያ ደኣ ኮንዎ እምበር ኣብ ልዕሊ እቶም ዝተዋሃብኹም ጎይቶት ኣይትኹኑ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ከምኡ ከዓ ኣንቱም መንእሰይ ነቶም ዝዓብይኹም ተገዝእዎም። ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እዩሞ። ቀዳማይ ጢሞቴዎስ ምዕራፍ 5:3 ኣሜን። ዝወደቐ ዝነጠበ ብኣፈ ቅዱሳን ትጓል መላእክት ይተኣረመለይ ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ፣ ዝኽሪ ናይ ጻድቅ ንዓለም ይዝነብር ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን አሜን። ለይኩን